ኣባል ስታፍ ምምሕዳር ሚኒስትሪ ምክልኻል ገዲም ተጋዳላይ ኮሎኔል ትንሳኤው ሃይለ ወዲ ሃይለ ብዝሓደሮ ሕማም ኣብ ወተሃደራዊ ሆስፒታል መኮንን ጥዕና ከረን ክእለ ድሕሪ ምጽናሕ ኣብ መበል 63 ዓመት ዕድሚኡ ብ1 ሓምለ ተሰዊኡ። ስነ ስርዓት ቀብሩ ድማ ጽባሕ 2 ሓምለ ፍርቂ መዓልቲ ኣብ መቓብር ሓርበኛታት ከረን ክፍጸም እዩ። ስዉእ ኮሎኔል ትንሳኤው ሃይለ ብዝሓደሮ ውዕዉዕ ሃገራዊ ስምዒት ኣብ 18 ዓመት ዕድሚኡ ኣብ ወርሒ ግንቦት 1969 ኣብ ተጋድሎ ሓርነት ኤርትራ ተሰሊፉ ክጋደል ድሕሪ ምጽናሕ ኣብ ወርሒ ሕዳር 1970 ናብ ቀዳማይ ወገን ህዝባዊ ሓይልታት ተጸንቢሩ ክሳብ ዕለተ መስዋእቱ ካብ ተራ ተዋጋኢ ክሳብ ደረጃ ሓላፍነት ስለ ሃገሩን ህዝቡን ዝተዋግአን ዝመርሐን ሓርበኛ እዩ። ስዉእ ኮሎኔል ትንሳኤው ሃይለ በዓል ሓዳርን ኣቦ ሰለስተ ውሉድን እዩ። ሚኒስትሪ ምክልኻል ብምኽንያት መስዋእቲ ገዲም ተጋዳላይ ሓርበኛ ስዉእ ትንሳኤው ሃይለ ዝተሰምዖ መሪር ሓዘን ብምግላጽ ንስድራ ቤቱን ምሉኣት ቤተሰቡን ጽንዓት ተመንዩ።